ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ። ሰማያዊ ኣቦና ነመስግነካ ኣሎና። ስለ ዝረፍዲ እዚ እግዚኣብሔር ልዕል ልዕል ነብለካ ኣሎና። ብመንፈስካ ኣብ ማእኸልና ስለ ዘለኻ ኣምላኸይ ልዕል ልዕል በል። ንስኻ ዓብዪ ኣምላኽ ኢኻ። ንስኻ ረዳኢ ኢኻ። ንዓኻ ንበይንኻ ነርእሰካ ኣሎና። ንዓኻ ንበይንኻ ነግዝኣካ ኣሎና። ኣብ ዘሎ መንፈስናን ነፍስናን ስጋናን በዚ ረፍዲ እዚ ክትገዝእ እግዚኣብሔር ንጽሊ ኣሎና። ኣብ ዘሎ ማሕበርናን ከተማናን ንገብሮ ኩሉ ነገራት ንስኻ በይንኻ ክትገዝእ ኣምላኸይ ንጽሊ። ብሽም ተፍቅሮ ወድኻ የሱስ ክርስቶስ ደገ ቃልካ ክፈተልና። ሕጂ ድማ ርኢናዮ ዘይንፈልጥ ብርሃን ካብ መንፈስካ ዝተላዕለ ምግላጽ ክኸውን ኣምላኸይ ክትረድእ ንጽሊ። ዓብዪ ንብለካ ኣሎና። ዓብዪ ኢኻ ንስኻ። ኣሜን። ተቐመጡ። ኢየሱስ ክርስቶስ ጎይታ እዩ። ከመይ ሓዲርና? ከምቲ ብዝሓለፈ ዝተባህለልና፣ ሎሚ ድማ ሓድሽ ትምህርቲ ክንጅምር ኢና። ንሱ ድማ ናይ ምድረ በዳ ህይወት ዝብል ክኸውን እዩ ማለት እዩ። ኣሜን? ኣሜን ዶ? ማለት፣ ምድረ በዳ ምምልላስ ሓሳብ ኣምላኽ ምዃኑ፣ መደብ ኣምላኽ ምዃኑን ክንርኢ ኢና። ንምንታይ እዩ ኣምላኽ ነዚ ነገር እዚ ኣብ ህይወት ሓደ ኣማኒ ክፍጸም ዘፍቅድ ድማኒ ኩሉ ክንሪኦ ኢና ማለት እዩ። ኣሜን ዶ? ኣሜን ዶ? የስ። እምበኣርከስ ናይ ምድረ በዳ ህይወት ዓላማ ኣምላኽ ምርዳእ፣ ቀዳማይ ክፋሉ ሎም መዓልቲ ክንጅምሮ ኢና። ከምኡ እንዳበልና ድማ ክንቅጽል ኢና ማለት እዩ። መጀመርታ ንምንታይ እዩ፣ እዚ ትምህርቲ ኣድልዩ ንዝብል ሓሳብ እንተ ደኣ ኮይኑ፣ ንኣምላኽ ኣዕሚቑ ክፈልጦ ዝደሊ ሰብ እንተ ደኣ ኣልዩ፣ ግድን እዩ ብምድረ በዳ ክሓልፍ ዝደልዮ ኣምላኽ ማለት እዩ። ናብ ኣምላኽ ክቐርብ ዝደሊ እንተ ደኣ ሃልዩ፣ ግድን እዩ ናይ ምድረ በዳ ህይወት ክርድኦ ዘለዎ ማለት እዩ። ፍቓዱ ዘይሃበ ግና ክህብ ድልው ዝኾነ ኣማኒ እንተ ደኣ ኮይኑ፣ ግድን እዩ ናይ ምድረ በዳ ህይወት ክርድኦ ዘለዎ ማለት እዩ። የሱስ ክርስቶስ ጎይታ እዩ። ናይ ምድረ በዳ ህይወት ምርዳእ ኣብ ህይወት ሓደ ኣማኒ ኣዝዩ፣ ኣዝዩ፣ ኣዝዩ ኣገዳስን ወሳንን እዩ ማለት እዩ። ኣሜን ዶ? ኣሜን ዶ? ኣለና ምሽ ብሓንሳብ? የስ። ንምንታይ ተደኣ ኢልኩምኒ፣ ምናልባት ንሱ ዝሓልፈሉ ዘሎ ጎደና፣ ንሱ ዝመላለሶ ዘሎ ጎደና በይኑ ዘሎ ክመስሎ ይኽእል እዩ። በይኑ ዝኾነ ክመስሎ ይኽእል እዩ፣ ወይ ምርሕራሕ ምርጥራጥ ናይ ኣምላኽ ዘሎ ክመስሎ ይኽእል እዩ። እዚ ሲስተም ናይ ኣምላኽ፣ እዚ መንገዲ ወይ ከዓ ፕሮሰስ ናይ ኣምላኽ እንተ ደኣ ተረዲእዎ ግን፣ ኣበየናይ ዘመን ዘመኑ ኣላልዩ ብኸመይ ክመላለስ ከም ዘለዎ ይሕግዞ እዩ ማለት እዩ። እዚ እቲ ሓደ ጫፍ እዩ። እቲ ካልኣይ ጫፉ ድማ ካልኦት ኣሕዋቱ በዚ ጎደና እዚ ክጓዓዙ እንከለዉ ይቕጽዑ ከም ዘለዉ፣ ቁጥዓ ኣምላኽ ወድቆም ከም ዘሎ ዘይኮነሲ፣ ኣምላኽ ይቐርጾም ከም ዘሎ ተረዲኡ፣ ኣብ ምጽንንዖምን ኣብ ብዙሕ ምድጋፎምን ተራ ንኽጻወት ይድግፎ ማለት እዩ። ኢየሱስ ክርስቶስ ጎይታ እዩ። በዚ ክልተ እዚ ኣንግል ክንሪኦ ኣለና። ኣብ ህይወትና ክመጽእ ከሎን ኣብ ህይወት ኣሕዋትናን ክፍጸም እንከሎን ናይ ምድረ በዳ ህይወት ከመይ ንኣልዮ፣ ብኸመይ ንመላለስ ምስትውዓሉ ኣገዳሲ እዩ ማለት እዩ። ኣሜን ዶ? የስ። ስለዚ ኩሉ ነገር ክንርድኦ ዘለና ኣብ መክብብ 3:1 እንታይ ይብለና? ንኹሉ ዘዘመኑ ኣለዎ። ኣብ ትሕቲ ሰማይ ንኹሉ ነገር ከኣ ግዚኡ ኣለዎ ይብለና። ኣሜን። እቲ ገግዚኡ ዝብል ቃል ኣብቲ ናይ እንግሊሽ ፐርፐዝ እዩ ዝብሎ። ፐርፐዝ ክብል ከሎ ከኣ ዕላማ ኣለዎ ማለት እዩ። ነፍሲ ወከፍ ኣብ ህይወትና ዘጋጥም ነገር ኣምላኽ ብዕላማ እንተዘይኮይኑ ብዘይ ዕላማ ኣይኮነን ዝገብሮ። ኣሜን ዶ? ስለዚ ዕላማ ከም ዘለዎ ናይ ምድረ በዳ ህይወት ከኣ ክርድኣና ኣለዎ። እንታይ እዩ ግን እቲ ዕላማ ከነስተብህሎ ከኣ ይግብኣና እዩ ማለት እዩ። ኣሜን ዶ? ነስተውዕል። እምበኣር ኩሉ ዘመን ናቱ ዕላማ እንተ ደኣ ኣለዎ ኮይኑ፣ እቲ ዕላማ እኮ እንተዘይፈለጥናዮ፣ ኩሉ ግዜ ክንፈልጦ ብግድን እዩ ማለት ኣይኮነን። ሓንሳብ ሓንሳብ ብዘይትፈልጦ ጎደና ኣምላኽ እንታይ ይገብር እዩ? ይመላለስ እዩ ማለት እዩ። ኮይኑ ግን ቅኑዓት ሕቶታት ምሕታት ክንመሃር ኣሎና ማለት እዩ። ብምድረ በዳ ኣብ ንመላለሰሉ እዋን፣ ብብዙሕ መከራ ኣብ ንሓልፈሉ እዋን፣ ብዝተፈላለየ ምጉስቋልን ጭንቀትን ኣብ ንሓልፈሉ እዋን፣ ቅኑዓት ሕቶታት ናይ ምሕታት ብቕዓት ናይ ሓደ ኣማኒ ወሳኒ እዮም ማለት እዩ። ደቂ እስራኤል እንድሕር ርኢናዮም፣ እግዚኣብሔርሲ ኣብ ማእከልና ዶ ይህሉ ክብሉ ከለዉ ንሪኦም ማለት እዩ። ኣብ ዘጸኣት 17:7 ብኢድ እግዚኣብሔር ኣብ ምድሪ ግብጺ እንተ ንመውት መን ምሃበና ክብሉ ከለዉ ከዓ ንሪኦም። እዚ ከዓ ምምራር ወይ ምጉርምራም ንብሎ ማለት እዩ። ግን ከምዚ ዘይኮና እዚ ህዝቢ እዚ እንታይ ክገብሮ እየ ክብል ከሎ ሙሴ ከዓ ንሪኦ፣ which is ሓደ ካብቲ ቁኑዕ ዓይነት ሕቶታት ማለት እዩ። እንታይ ክገብር ትደልየኒ ኣለኻ? እንታይ ክትምህረኒ ትደሊ ኣለኻ? ብናይ መንገዲ ክመላለስ ትደልየኒ ኣለኻ? እስኻ ካብ በላዒ ብልዒ ተውፅእ ኣምላኽ ኢኻ እሞ ካብዚ ነገር እዝስ እንታይ ክትምህረኒ ትደሊ ኣለኻ ምባል ግን ውርፅፅና ወይ ከዓ ልቦና እዩ። ኣሜን። በጃኻ መንገድኻ ኣፍልጠኒ ክብል ከሎ ከዓ ሙሴ ንሪኦ ማለት እዩ። ኣሜን ዶ? ምኽንያቱ ኣብ ምድረ በዳ ኢድ ኣምላኽ ደይኮንካ ኣካይዳ ኣምላኽ ክትፈልጥ እዩ ዝደልየካ ኣምላኽ። ጎደናታቱ ክትፈልጥ እዩ ዝደልየካ። ምስትውዓልካ ክኽፈት እዩ ዝደልዮ። ኣብ ካልኣይ እውን እንታይ ኢልና ኣሎ? ኣብ ዘጸኣት 33:18 ክብርኻ ኣርእየኒ ክብል ከሎ ንሪኦ። ምኽንያቱ ኣምላኽ ብኽብሩ እንተ ደኣ ተገሊጹ ንኹሉ ናይ ምድረ በዳ ህይወትና ናይ ምውሓጥ ወይ ናይ ምብላዕ ተኽእሎ ስለ ዘለዎ። ክብሪ ኣምላኽ ዝረኣየ ድማኒ ምንም ናይ ምድረ በዳ ነገር እንታይ ይገብሮን እዩ ክብል ስለ ዝደለኹ እየ ከሸግሮ ወይ ከጨንቆ ኣይክእልን እዩ። ኣሜን ዶ? ስለዚ ኩሉ ነገር ኣብ ህይወትና ዘጋጥም ብመደብ ኣምላኽን ከም ዕላማ ኣምላኽን ምዃኑ እንድሕር ተረዲእና ኣብቲ ኩነታት እቲ ከነጉረምርም ዘይኮነሲ ቁኑዓት ሕቶታት ብምሕታት እንታይ ክንገብር እዩ ዘለና? ክንመላለስ ይምዕደና ማለት እዩ። ብዚ ትምህርቲ እዚ ኢየሱስ ክርስቶስ ጎይታ እዩ። ኣብ ሉቃስ 12:54 ክሳብ 56 ከምዚ ዝብል ጽሑፍ ንርኢ። ነቶም ህዝቢ ድማ በሎም፣ ደበና ካብ ምዕራብ ክዳባነ ከሎ ምስ ርኤኹም ሽዑ ዝናብ ክዘንም እዩ ትብሉ ኢኹም። ከምኡ ድማ ይኸውን። ልክዕ ከምቲ ዝበልዎስ እንታይ ይኸውን? ኣብ 55 ንፋስ ደቡብ ክነፍስ ምስ ርኤኹም እውን ሃሩር ክኸውን እዩ ትብሉ፣ ከምኡ ድማ ይኸውን። ኣቱም ግቡዛት፣ ምምርማር ገጽ ሰማይን ምድርን ትፈልጡ፣ ከመይ ደኣ ነዚ ዘመን እዝስ ዘይትምርምርዎ ክብሎም ከሎ ንርኢ። ስለዚ ናይ ምድረ በዳ ህይወት ኣብ ህይወት ሓደ ኣማኒ ከጋጥም ከሎ እቲ ቁጽሪ ሓደ ከነለልዮ ዘለና ኣበየናይ ሲዝን ኣበየናይ ዘመን ከም ዘለና እንታይ ክንገብር ይግብኣና እዩ? ከነለሊ ይግብኣና እዩ። ነቲ ዘመን እቲ እንተ ደኣ ኣስተውዒልናዮ፣ ነቲ ዘለናዮ ኩነት እንተ ደኣ ተረዲእናዮ፣ እንታይ ዓይነት ስነ ምግባር ወይ ጠባይ ነንጸባርቕ ኣብቲ ኩነታት እቲ እንታይ ይገብረና እዩ ማለት እዩ? ይድግፈና እዩ። ከም ደቂ እስራኤል ዲና ነማርር ወይሲ ከም ሙሴ ቁኑዓት ዝኾኑ ሕቶታት ኢና ንሓትት ይውስን ማለት እዩ። ኣሜን ዶ? ምኽንያቱ ኣብዚ ግዜ እዚ ጎይታ የሱስ ተገሊጹ እንክንሱ ብብዙሓት ነቢያት ካብ በዓል ሙሴ ጀሚርካ ወረ ካብ ዘፍጥረት ኣትሒዙ ብብዙሕ ነገር ዝንገረሉ ዝነበረ ወዲ ኣምላኽ ተገሊጹ ክንሱ ብብዙሕ ትእምርትን ተኣምራትን ኣብ ማእኸሎም ተገሊጹ እንክንሱሲ ከለልይዎ ከለዉ ግን ኣይትሪኦምን ኢኻ። ናፍቶም ናቱ መጸ እንታይ ይገበርዎን ይብለና? ንሳቶም ግን ኣይተቐበልዎን ይብለና። ንምንታይ እዮም ዘይተቐበልዎ ተዳ ኢልኩምኒ? ፈትዮም ኣይመስለንን፣ ጸሊኦሞ ኣይመስለንን። እምበር ከም ምድሓን እስራኤል ክርእዩ ኩሎም ይምነዩ እዮም። ግን እንታይ እዩ ደኣ ተልኩምኒ? ነቲ ዘመን እቲ ግን እንታይ ገብርዎ ኣይከኣሉን? ኣየላለይዎን። ኣሜን። ድሕሪ ሚልክያስ ካልእ ነቢ ዘይረኣዩ ደቂ እስራኤል ኣብ ምድረ በዳ እንክንሶም ብብዙሕ ነገር ምጉስቋል ብናይ ሮማ መግዛእቲ ተገዚኦም ተጨፍሊቖም እንክንሶም እቲ ዘመን እቲ ግን ብሰንኪ ዘይምልለዮም ኣብኡ ክናዋሕ ከሎ እቲ ኩነታት ንሪኦ ማለት እዩ። እምበኣርሲ ኣብ ሓደ ዘመን ንምትግባሩ ቁኑዕ ዝነበረ ናብ ካልእ ዘመን ምስ እትሰጋገር ጌጋ ክኸውን ይኽእል እዩ። ዘመን ምልላይ ኣብቲ ዘመን እቲ ከመይ ሪስፖንድ ትገብር እንታይ ይገብረካ እዩ ማለት እዩ? ወሳኒ እዩ። ኣሜን። ጠፊኣ ደላ። ያ ኢየሱስ ክርስቶስ ጎይታ እዩ። ስለዚ ዘመን ከለልዩ ከም ዘለዎም ጎይታ የሱስ እንታይ ክገብሮም ከሎ ንርኢ ማለት እዩ፣ ክምዕዶም ከሎ ንርኢ ኢና ማለት እዩ። ኣብ ቀዳማይ ዜና 12:32 ድማኒ ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ክፈልጡ ምስትውዓል ዘመናት ዘለዎም 200 ዋናታቶም ኣብ ትሕቲ ትእዛዞም ድማ ኩሎም ኣሕዋቶም ምሳታቶም ነበሩ ይብለና። ኣብዚ ጽሑፍ እዚ እንታይ ኢና ንርኢ ዘለና? እንታይ ክገብሩ ከም ዝግብኦም። ቅድሚ እንታይ ክገብሩ ከም ዝግብኦም ምንጋሮም ግን እንታይ ስለ ዝነበሮም እዮም እንተ ደኣ ኢልኩምኒ? ምስትውዓል ዘመናት ስለ ዝነበሮም እዮም። ነቲ ዘመን ኣላልዮም፣ ነቲ ዘመን ተዓዚቦም፣ ነቲ ዘመን ኣስተውዒሎም፣ እስራኤል እንታይ ክገብር ከም ዘለዎ ክምህርዎን ክምዕድዎን ይነግርዎን ማለት እዩ። ኣሜን። ስለዚ ዘመንካ እንተዘየላሊኻ፣ እንታይ ክትገብር ከም ዘለካ ድማኒ ክርድኣካ እንተዘይክኢሉ ዘገርም ኣይኮነን ማለት እዩ። እቲ ቀዳማይ ዝመጽእ ኣበየናይ ሲዝን ኣለኻ እዩ። እቲ ቀዳማይ ዝመጽእ ኣበየናይ ኩነታት ኣለኻ እዩ። እቲ ቀዳማይ ዝመጽእ ኣብ ምንታይ ዓይነት ሽግር ኣለኻ እዩ። እቲ ቀዳማይ ዝመጽእ ኣብ ምንታይ ኩነት ከም ዘለኻ ምስትውዓል እዩ። ንሱ እንተ ደኣ ተረዲእካ፣ እንታይ ከም ትገብር ድማኒ ቁንዓት ሕቶታት ብምሕታት ከም ሙሴ እንታይ ክትገብር ትኽእል ኢኻ? ክትሳገር ትኽእል ኢኻ። ክብርኻ ኣርእየኒ፣ መንገድታትካ መሃረኒ እናበልካ እንታይ ክትገብር ትኽእል ኢኻ? ክትስጉም፣ ክትቅጽል ትኽእል ኢኻ ማለት እዩ። ስለዚ እምበኣር እንታይ ክንመሃር ኢና እንተ ደኣ ኢልኩምኒ፣ ኣብዚ ናይ ምድረ በዳ ኩነት መጀመርታ ከመይ ንዘመንካ እንታይ ትገብር? ተለሊ። ኣሜን። ከመይ ንዘመንካ ተለሊ። ኩሉ ኣማኒ ካብታ መዓልቲ ጎይታ ዝቕበለላ ጀሚሩ ክሳዕታ ናብ ጎይታ ዝጥርነፈላ ብዝተፈላለየ መንገዲ፣ ብዝተፈላለየ ጎደና እዩ ዝሓልፍ ማለት እዩ። ንነፍሲ ወከፍ ዘመን፣ ንነፍሲ ወከፍ ሲዝን ድማኒ ነናቱ ኣካይዳን ነናቱ ጥበብን ኣለዎ። እዚ ድማ እንታይ ይምህረና እንተ ደኣ ኢልኩምኒ፣ ምውካል ኣብ ኣምላኽ ይምህረና። ን80 ዓመት ማና እንዳበላዕኻ ምኻድ የለን ኣብ ክርስትና። የሱስ ክርስቶስ ጎይታ። ኣሜን። ሓደ ዓይነት ጉዕዞ ዝበሃል የለን። ህይወት ሓደ ኣማኒ ኣብ መዓልቲ ናብ መዓልቲ እንተ ደኣ ዘይትተሓላለኽ ኮይና፣ ካብ መዓልቲ ናብ መዓልቲ ድማ እናተኾለዐት ኣይትኸይድን እያ ማለት እዩ። ኣሜን ዶ? ኣሜን ዶ? ኣብ ገሊኡ እዋናት ብመጠን ዝበዝሓና፣ ብመጠን ዝጸበበና፣ መዓስ እዩ ዝናተይ ክውዳእ? መዓስ እዩ ዝናተይ ዘብቅዕ? መዓስ እዩ ዝናተይ መወዳእትኡ ዝበጽሕ ይበሃል እዩ። ሓደ ዓይነት እንድሕር ኮይኑ እቲ ዝመጸና ዘሎ፣ ንተደጋጋሚ ዝመላለስ እንድሕር ኮይኑ፣ ሲዝንና የላለናዮን ኣብ ምንታይ ኩነታት ኣለና፣ ከመይ ክንወጽእ ከም ዘለና ክንመሃር ይግባኣና እዩ። ዝተፈላለዩ ምስ ዝኾኑ ግን፣ ዝተፈላለዩ ደገታት ይኸፍቱልና ከም ዘለዉ እንታይ ክንገብር ኣለና? ከነስተውዕል ኣለና። ኣሜን ዶ? ዝተፈላለዩ ምስ ዝኾኑ፣ ክንሕጎስ እዩ ዘለና እምበር፣ ከነማርር ኣይኮንናን ዘለና። ኣሜን ዶ? ኣሜን ዶ? ምኽንያቱ ትቕረጽ ኢኻ ኣለኻ፣ ትስራሕ ኢኻ ዘለኻ። ኣሜን። ካልኣይ፣ እንታይ ዓይነት ባህሪ ነንጸባርቕ? ኩሉ ምድረ በዳ ሓደ ዓይነት ኣይኮነን። ኩሉ ጎደናታት ሓደ ዓይነት ኣይኮነን። ኣብ ነፍሲ ወከፍ ጎደና፣ ኣብ ነፍሲ ወከፍ ምድረ በዳ፣ ኣብ ነፍሲ ወከፍ ሽግር ንብሎ፣ ኣብ ነፍሲ ወከፍ ጸበባ ንብሎ፣ ናቱ ዝኾነ ዓይነት ስነ ምግባር ኣለዎ፣ ናቱ ዓይነት ባህሪ ከነንጸባርቆ ዝግብኣና ኣለዎ እሞ፣ ንዑ ድማ ከመይ ንመሃሮ ክንርኢ ኢና ማለት እዩ። ሳልሳይ፣ ካብ ናይ ምድረ በዳ ህይወት ንረኽቦም ረብሓታት ከኣ ክንርኢ ኢና ማለት እዩ። ኣሜን። ረብሓታት ኣሎ ምድረ በዳ። ኣሜን ዶ? ተባዕ ይገብረካ እዩ። ኣሜን። ቆራጽ ይገብረካ እዩ። ኣሜን ዶ? ተጻዋሪ ይገብረካ እዩ። ኣሜን ዶ? ሓርበኛ ይገብረካ እዩ። ኣሜን። ምስቶም ኩሎም ብጹሓት ድማ፣ ናይ እምነት ኣቦታት ድማ እንታይ ይገብረካ እዩ? መወዳእታ የስፍረካ እዩ። ኣሜን ዶ? ኣሜን ዶ? የስ። ፈሪሕኹም ዲኹም? ፈሪሕኹም ዲኹም? የሱስ ክርስቶስ ጎይታ እዩ። መቸም ነዚ ትምህርቲ እዚ ክትመሃሩ ኢልኩም ምስ መጻኹምሲ ተባዓት ምዃንኩም እየ ዝፈልጥ። ኣሜን? ኣሜን ዶ? ናብ ኣምላኽ ክቐርቡ ዝደልዩ ምዃንኩም እየ ዝፈልጥ ማለት እዩ። እምበኣር ምድረ በዳ እንታይ ማለት እዩ? ምድረ በዳ ማለት ህላውነት ኣምላኽ ካብ ህይወት ሓደ ኣማኒ እንታይ ክኸውን ከሎ እዩ? ክርሕቕ ከሎ እዩ። ኣምላኽሲ ህላውነቱ ኣብ ዙርያኻስ ዘሎ ኣይመስለካን። ብድነ ሞት ትመላለስ ዘለኻ ይመስለካ። ትመላለስ ኣይኮንኩን ድብል ዘለኹ፣ ይመስለካ። ኣሜን። ክልተ ዓይነት ህላውነት እዩ ዘሎ መጽሓፍ ቅዱስ። ሓደ ኦምኒፕሬዘንስ ናይ ኣምላኽ ኣሎ። ኣምላኽ ኣብ ኩሉ ኣሎ። ኣሜን። ኣሜን ዶ? እሱ ይኮንኩን። እቲ ማኒፌስትድ ፕሬዘንስ ናይ ኣምላኽ ኣብ ዮሃንስ 14 ተጠቒሱ ዘሎ ግን ካባኻ ዝኸደ ይመስለካ። ሃሰስ ትብል ትስእኖ ንኣምላኽ። ብዙሕ ነገር ትጽዕር ትስእኖ። ትስእኖ ንስኻ እምበር ንሱ ግን የለን ማለት ኣይኮነን። ኣሜን? ኣሜን ዶ? ፈሪሕኩም ኢኹም መስለኒ። ክቐርበኩም ዶ? ሓደ ግዜ ንእሽተይ ሓጻር ፊልም ይርኢ ነይረ። ብጣዕሚ እያ ገሪማትኒ። ኣዲኣ ኣብ ንኡስ ዕድሚኣ ምስ ሞተት ምስ ኣቦኣ እያ ክሎዝ ኮይና ዓብያ እታ ቆልዓ ማለት እዩ። ሕልማ ዝነበረ ናይ ማራቶን ተቐዳዳሚት ክትከውን ትደሊ ነይራ ማለት እዩ። ምስ ኣቦኣ ትጎዪ ግን ኣይትቕድሞን እያ። ግን ትሓልም። ሓደ መዓልቲ ትሬኒን ምስ ኣብዛሕኩስ እንታይ ክገብሮ እያ ትብል። ነቦይስ ፍሉጥ እዩ ክቕድሞ እየ ክትብል ከላ ትረአ ማለት እዩ፣ እታ ፊልም ማለት እዩ። ካብ መዓልታት ግን ነዊሕ ኣይጸንሐትን። ኣብ ከባቢ ጓል 12 ዓመት ከላ ጋህሚ ትሓምም ዓይና እሞ ትዓውር። ምስ ዓወረት፣ እቲ ዝከታተላ ዝነበረ ዶክተር ነቦኣ ይጽውዖ ማለት እዩ። ሕጂ ትርከበላ ደይኮነ ትርሕቀላ እዋን እዩ ኢልዎ። ካብ ጓለይ ክርሕቕ? ሕጂ ሓለፋ ኩሉ እዋን ትደልየኒ እንዳበለ ኣቦኣ ይበኪ ማለት እዩ። ኖ፣ ሕጂ ኮነትን ትደልየካ። እቲ ትደልየካ ዝነበረት እናረኣየት ከላ እዩ። ሕጂ ግን ነቲ ናይ ውሽጢ ጽባቐኣ ክትድህስሶ ተኾይና፣ ነቲ ናይ ውሽጣ የዒንቲ ክወጽእ ተደኣ ኮይኑ፣ ሕጂ ካብኣ እንታይ ትገብረሉ እዋን እዩ? ኢድካ ተኣልየሉ እዋን እዩ ክብሎ ከሎ ትርኢ። ከመይ ማለት እዩ? ደሓን ኢድካ ጥራይ እለ ካብኣ። ቆልዓ ኮልጌት ክትገብር ኣብ ብራሽ ትስሕቶ ናብ ምድሪ ተውድቖ። ሃሰስ ክትብል ከላ ብኬሪ ትስሕብ ጥራይ እግራ ከላ ይወድቕ ኣብ ምድሪ ይሓርዳ። ኣቦ የለኻን ዲኻ? ሕጂ እንድየ ዝያዳ ኩሉ እዋን ዝደልየካ ትብል። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣለኹም ዶ? ክትጎይ ትወፅእ በይና። ትጎይ፣ ትዕንቀፍ፣ ትወድቕ፣ ትትንስእ። እቲ ናይ ውሽጣ ናይ ምድህሳስ ዓቕማ፣ ብንፋስ ከም ናይ መንካዕ ኣላሊኻ ናይ ምስትውዓል ዓቕማ፣ ናይ ምምዝዛን ዓቕማ ግን እናዓበየ፣ እናዓበየ ንሰባት ካብ ርሑቕ ብድምጾም መን ምዃኖም ከተለልዮም ጀሚራ ማለት እዩ። ብንፋስ ኣብ ከባቢኣ ዘሎ ሓደጋታት ብውሽጣ እንታይ ክትገብሮ ጀሚራ? ከተለልዮ ጀሚራ ማለት እዩ። ኣብ መዓልታት ሓደ መዓልቲ ሽዑ ከም ወትሩ ዝነበረ ሕልማ ማራቶን ክትቀዳደም ስለ ዝነበረ ክትጎይ ክትብል ብጎቦ ክትጸድፍ ደልያ ማለት እዩ። ብጉያ መጺኡ ኣቦኣ ይሕዛ። መን ኢኻ ትብሎ? ኣነ እየ። ኣበይ ነርካ ኣብዚ ኩሉ እዋን ክደልየካ ከለኹ? ነይረ ኣብ ዙርያኺ። ጥርሙዝ ክትሰብሪ ከለኺ ይኹስትሮ ነይረ ከይረኣኽኒ። ናብ ጉድጓድ ክትኣትዊ ይሕዘኪ ነይረ። ኣብ ጎደና ምስ መኻይን ከይትጋጨዊ ድደፍኣኪ ዝነበርኩስ ኣነ እየ ክብላ ከሎ። ሽዑ ሓደ ነገር ኣስተውዒላ። ኣብቲ ድደልዮ ዘይኮነሲ፣ ኣብቲ ዝግብኣለይስ እንታይ ይገብረኒ ነይሩ ኣቦይ ኢላ ይርከበለይ ነይሩ። ኣብ ዙርያኣ ኣይነበረን ማለት ኣይኮነን። ኣሜን። ኣብ ዙርያኣ ኣይነበረን ማለት ኣይኮነን። ዮሴፍ ናብ ጉድጓድ ክድርበ ከሎ ኣምላኽ ኣይነበረን ድዩ? ኣይነበረን ድዩ ኣምላኽ? ነይሩ እዩ። ኣይነበረን ማለት ኣይኮነን። ስለዚ ህላውነት ኣምላኽ ካባኻ ዝረሓቐ ኮይኑ ክስምዓካ እንከሎ፣ ኣምላኽ ግን እንታይ እዩ? ኣሎ። ንስኻ ግን ክትብድሆም ዘለካ፣ ነቲ ናይ ውሽጢ ሓይልኻ፣ ቃል ኣምላኽ እንታይ እዩ ዝብለና? ኣብቲ ናይ ውሽጢ ነፍስኹም ብሓይሊ ክትብርትዑ መታን ድዩ ዝብል? ብዘይ ፈተነ ክትብርትዕ ኣይትኽእልን ኢኻ። ኣሕዋተይ፣ ኩሉ ናትና ስሪ ዳይመንሽንስ ኣለዎ ሰብ። ስጋ ኣለዎ፣ ኣእምሮ ኣለዎ፣ እንደ ግን መንፈስ ኣለዎ። ሓቀይ? እዚኦም ሰለስቲኦም ኣገባብ ኣተዓባብይኦም በበይኑ እዩ። ስጋና ክዓቢ እንድሕር ኮይኑ እንታይ የድልዮ ትፈልጡ? መግቢ ኣይኮነን ደድልዮ፣ ከይትግረሙ። ማይ ኣይኮነን ዘድልዮ፣ ግዜ እዩ ደድልዮ። ሓደ ወዲ 2 ዓመት ዋላ ክንዲ ዝመገብካ ተመገብካዮ ንዓይ ክመስል ኣይክእልን እዩ፣ ወዲ 30ን ገለን ክመስል ኣይክእልን እዩ። Am I right? So ስጋ ግዜ ሓልዩ እዩ ዝዓቢ። ኣእምሮ ክመሃር ኣለዎ ክዓቢ እንድሕር ኮይኑ። መንፈስና ድማ ቻሌንጅ እዩ ክኸውን ዘለዎ። ጎይታ የሱስ ብምንታይ ድዩ ምእዛዝ ተማሂሩ? Through suffering። ሓቀይ? መንፈስ ናይ ሓደ ሰብ ክዓቢ እንድሕር ኮይኑ ሳፈር ጥራይ እዩ ክገብር ዘለዎ። ብምሉኦም ናይ እምነት ኣቦታት ረኣይዎም ብብዙሕ መከራ ዝሓለፉ ኣብቲ ናይ ውሽጢ ሰቦም እንታይ ክገብሩ ስለ ዘለዎም እዩ? ክብርትዑ ስለ ዘለዎም። ብኻልእ መንገዲ የለን። ስለዚ ቃል ኣምላኽ እኮ ክዛረብ ከሎስ ከም ብዝሒ ግዜያቱ እንታይ ክትኮኑ ምተገባእኩም ኢሎም? መምሃራን ክትኮኑ ምተገባእኩም። ቻሌንጅ ተመጺኡ ትሃድም እንድሕር ኮንካ፣ መከራ እንድሕር መጺኡ ትሃድም እንድሕር ኮንካ፣ ናይ ምዕባይካ ግዜ ኢኻ ተናውሕ ዘለኻ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ቀዳማይ ናይ ምድረ በዳ ህይወት ብኸመይ ንፈልጦ እንተ ደኣ ኢልኩምኒ፣ ህላውነት ኣምላኽ ካባኻ ዝረሓቐ ይመስለካ ክኸውን ከሎ፣ እዚ ናይ ምድረ በዳ ንብሎ ማለት እዩ። ካልኣይ፣ እቲ ዝተባህለልካ ተስፋ ኣምላኽ ካባኻ ኣዝዩ፣ ኣዝዩ ዝረሓቐ ክመስለካ እንከሎ እዩ። እቲ ዝተባህለለይ ደኣ መዓስ ድዩ ክኸውን? እቲ ዝበልካኒ ደኣ መዓሰይ ድዩ ክኸውን? እቲ ዝኣቶኻለይ ተስፋ ደኣ መዓሰይ ድዩ ክኸውን ክበሃል ከሎ እዩ። የሱስ ክርስቶስ ጎይታ እዩ። ኣሜን ዶ? ኢዮብ እንታይ ኢሉ መሲልኩም? ኣብ ምዕራፍ 23 ካብ 8 ክሳብ 10፣ እንሆ ንቕድሚት ኣቢለ እንተኸድኩ ኣብኡ የሎን፣ ንድሕሪት ኣቢለ እንተኸድኩ እውን ኣይረኽቦን ኢሉ። ኣብ ጸጋም እንተሰሪሐ ኣይርእዮን፣ ኣብ የማን እንተተሓበኻ ኣይጥምቶን። ንሱ ግና በየነይቲ መንገዲ ከም ዝኸይድ፣ መን ከም ዝኸይድ? ኢዮብ። በየነይቲ መንገዲ ከም ዝኸይድ እንታይ ይገብር እዩ? ይፈልጥ እዩ። ይፍትነኒ፣ ከም ወርቂ ኮይነ ኸኣ ክወጽእ እየ። ስለዚ ፈተና መንገዲ ናይ ምኹላዕ እዩ። ሓደ ተምሃራይ እኮ ናብ ፈተና ክኣቱ እንድሕር ዝፈርሕ ኮይኑሲ፣ ብኻልእ ኣዘራርባ ናብታ ትመጽእ ደላ ክላስ ንኽሰግር እዩ ዝፈርሕ ዘሎ። ስለዚ ሓደ ኣማኒ ድማ ንፈተና ክፈርሕ እንድሕር ርኢኻዮ፣ ናብታ ትመጽእ ናይ ህይወት ለውጢ ንኸይመጽእ እዩ ዝፈርሕ ዘሎ ማለት እዩ። እዚ ድማ ኣብ ቤት ኣምላኽ ጥራይ ኣይኮነን። ዋላ ኣብ ዓለም ኪዱ፣ ዝተፈላለየ ቢዝነስስ፣ ዝተፈላለየ ነገራት ብፈተና እንድሕር ዘይሓልፍ ኮይኑ፣ ናብቲ ኔክስት መንገዲ ክሳገር ኣይክእልን እዩ ማለት እዩ። እዮብ እዩ ዘይረኣዮ እምበር ኣምላኽ ግን ይሰርሕ ነይሩ እዩ። ሓቀይ? ኣሜን ዶ? የስ፣ ይሰርሕ ነይሩ እዩ። ይሰርሕ ነይሩ እዩ። የስ፣ ሃሌሉያ። የሱስ ክርስቶስ ጎይታ እዩ። እቲ ዝተባህለልካ ተስፋ ኣምላኽ እንታይ ክኸውን ከሎ? ክርሕቕ እንከሎ፣ ኣዚኻ ኣማዕዲኻ እውን ክትሪኦ ክትስእን እንከለኻ፣ ከምቲ ነብርሃም ዝተባህለሉ፣ መቸም ኣብ መንጎ ክልተ ፈተና፣ ኣብ መንጎ ናይ ፈተና እዋንን ኣብ መንጎ ነቲ ዝተባህለልካ ተስፋ ኣምላኽ ምጭባጥን፣ ኩሉ ሻዕ ከም ሳንድዊች እንታይ ኣሎ? እንቃቑሖ ድዩ ደሎ ኣብ መንጎ ክልተ ባኒ? ምሽ? ፈተና ድማ ኣሎ ኣብ መንጎ ክልተ ነገር ማለት እዩ። ጎይታ የሱስ፣ "ብኡ ዝሰመርኩ ፍቱው ወደይ ንሱ እዩ እሞ ዝብለኩም ስምዕዎ" ክበሃል፣ ሽዑ ጽንሕ ኢሉ መንፈስ እግዚኣብሔር ከኣኒ ክፍተን ናበይ ኣውጽኦ ብለና? ናብ ምድረ በዳ ኣውጽኦ። የሱስ ክርስቶስ ጎይታ እዩ። በቲ ዝዓበየ ናይ እስራኤል ነቢ ዳዊት ዘይቲ ካብ ዝትፈሶ መዓልቲ ዕረፍቲ ኣየዕረፈን። ክሳዕ እታ ናብ ዝፋን ዝመጸላ መዓልቲ ብብዙሕ ስቅያትን ብብዙሕ ነገራትን ክሓልፍ ከሎ ኢኻ ትሪኦ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ኣለና ዶ? የስ፣ ኣብርሃም ተስፋ ተኣትዩሉ፣ ናይ ወዲ ተስፋ። ግን ብብዙሕ እዋን እንታይ ክገብር ከሎ ኸዓ ንሪኦ ኢና? ክፍተን እንከሎ። ፈተንኡ ካብ ምሒር ምብዝሑ ዝተላዕለሲ እንታይ ክገብር ከሎ ኢና ንሪኦ ማለት እዩ? ክሳዕ ናብ ኣጋር ክኣቱ ከሎ ንርኢ ማለት እዩ። ኣብ ናይ ምድረ በዳ ህይወት ዘድልየካ እምበር ትደልዮ ኣብ ዘይትረኽበሉ እዋን ክትኣቱ ከለኻ እዩ። ናይ ምድረ በዳ ህይወት እንታይ እዩ? ዘድልየካ እምበር ትደልዮ ዘይትረኽበሉ እዋን እዩ ማለት እዩ። እንተ ደኣ ርኢናዮ ዘዳግም 8 ጥቕሲ 2ን 3ን ደሓን ከነንብቦ ኢና። ሰለስተ ጥራይ ገይረልኩም ኣለኹ ኣብኡ። የሱስ ክርስቶስ ጎይታ እዩ። ኣንቱም ጎይታ እዩ። ኢየሱስ ክርስቶስ ጎይታ እዩ። የስ፣ እግዚኣብሔር ኣምላኽካ ድማ በዘን 40 ዓመት ኣብ በረኻ ዝመርሓካ ኩሉ መንገዲ ትእዛዛቱ ክትሕሉ እንተኾይንካ ወይስ ዘይክትሕሉ ኣብ ልብኻ ዘሎ ኩሉ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር። ሰብ ካብ ኣፍ ኣምላኽ ብዝወጽእ ኩሉ ነገር ደኣ እምበር ብእንጌራ ጥራይ ከም ዘይነብር ምእንቲ ክትፍልጠካ ንሱ እንታይ ገበረካ? ኣዋረደካ፣ ኣጥመየካ። ንስኻ ዘይፈለጥካዮ ኣቦታትካ እውን ዘይፈልጥዎ ማና ኸኣ እንታይ ገበረካ? ኣብልዓካ። እዚ ጥቕሲ ዝተሓዋወስ ዘሎ ይመስል ምሽ? ኣጥመየካ ይብል፣ ማና ድማ ኣብልዓካ ይብል ኣሎ ማለት እዩ። ኣቦታትካ ዘይፈልጥዎ መግቢ መላእኽቲ እንታይ ከም ዝገበረ፣ ከም ዝበልዐ እዩ ዝነግሮም ዘሎ። ስለዚ ኣጥመየካ ዝብል ጽሑፍ ኣሎ፣ ኣብልዓካ። ከመይ ኢሉ ዝበልዐ ሰብ ክጠሚ ይኽእል? የሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ሎም መዓልቲ መጺኻስ ማና ወሪዱ በሊዕኻ ተዘናጊዕኻ፣ ንጽባሒቱ ወሪዱስ ማና በሊዕኻ፣ ኣብ ሳልስቲ ኣዴኻ ወጺኣ ንበረኻስ ማና ኣኪባ መጺኣ። ሎሚ ኸ እንታይ እዩ ድራር? ማና። ማና እዩ ኸኣ ሎሚ ራብዓይ መዓልቲ፣ 3 ዓመት ኮይኑ። ኣብ ሳልሳይ ዓመት ምጽእ ተበልካ ድራርሲ ማና እዩ። ኦፋይ፣ መዓስ እዩ እዚ ማና እዚ ክውዳእ? ረጋቢት ኣይተውርደልና እንዲኻ ኣምላኽ ክትብል ትጅምር ማለት እዩ። ኢማጅን፣ ን40 ዓመት ክዳኖም ኣይበለየን፣ ንዓና ሚራክል እዩ። ንዕኦም ግን ኣታ ኣኪብካስ ሓንቲ ዓይነት ክዳን ምኽዳን እዩ። እ? ኢየሱስ ክርስቶስ ጎይታ እዩ። ጫማ ኸኣ ንሳ እያ። ተድልዮም ግን ንሳ፣ ንሳ እያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ዝደልይዎ ግን እንታይ እዩ? ካልእ እዩ። ኣብ ናይ ምድረ በዳ ህይወት ዘድልየካ ነገር እዩ ዝቕርበልካ ኣምላኽ እምበሪ፣ ትደልዮ ኣይኮነን ዝቕርበልካ። 40 ዓመት ምናልባት ክንደይ ኣርማድዮታት ምቐየሩ ኾኑ ብዓይኒ ክዳውንቲ። የሱስ ክርስቶስ ጎይታ እዩ። ግን ዘድልየካ ትረኽበሉ እዋን እዩ። ኣይትጠምን ኢኻ፣ ኣይትሕለልን ኢኻ። ተስፋኻ ተወቕዐ ይመስለካ፣ ኣምላኽ ግን ይርከበልካ እዩ እኮ። ኣሜን ዶ? ኣሜን ዶ? የስ፣ ናይ ምድረ በዳ ህይወት እንታይ እዩ ተደኣ ኢልኩምኒ፣ ዘድልየካ ጥራይ እዋን ትረኽበሉ እዩ ማለት እዩ። ራብዓይ፣ ምስ ጸላኢ ፊት ንፊት ትጋጠመሉ እዩ። ኣሜን? ኣሜን ዶ? ጎይታ የሱስ ልክዕ እንድሕር ርኢኹሞ ኣብ ማቴዎስ ክወስደኩም ደሓን፣ ማቴዎስ ምዕራፍ 3፣ ኣይ ቲንክ ጥቕሲ 17 ኣቢሉ እዩ። ማቴዎስ ምዕራፍ 3፣ ያ፣ ጥቕሲ 17 ከምዚ ዝብል ኣሎ፣ "እንሆ ድማ ብእኡ ዝሰመርኩ ፍቱው ወደይ እዚ እዩ" ዝብል ድምጺ ካብ ሰማይ እንታይ ኮነ ይብለና? መጸ። ኣሃ፣ እምበኣር ንስኻ ወዲ ኣምላኽ ኢኻ። ምዕራፍ 4 ጥቕሲ 1 ሽዑ እንታይ ይብለና? ሽዑ መንፈስ ንየሱስ ብዲያብሎስ ክፍተን ናበይ ወሰዶ? ባዕሉ እኳ እዩ መንፈስ ኣምላኽ። መጺኡስ ናበይ ወሲድዎ? ብመን ክፍተን? ኣብ ምድረ በዳ ብዙሓት ኣጋንንቲ እዮም ዘለዉ። ኣይትፍርሑ ግን፣ የሱስ ክርስቶስ ጎይታ እዩ። ኣሜን? ኣሜን ዶ? ባዕሉ እዩ መንፈስ እግዚኣብሔር ናበይ ኣውጺእዎ? ናብ በረኻ ኣውጺእዎ፣ ናብ ምድረ በዳ ኣውጺእዎ፣ ናብ ብዙሓት ጸላእቲ ዘለዎ እንታይ ገይርዎ? ኣውጺእዎ ማለት እዩ። ልክዕ እታ ዝተዋህበቶ ተስፋ፣ ብኡ ዝሰመርኩ ፍቱይ ወደይ ንሱ እዩ። ንስኻ ወዲ ኣምላኽ ኢኻ። እወ፣ ወዲ ኣምላኽ ተኾንካ እስከ ነዚ እምኒ እንጀራ ክልወጥ ይበል። እስከ ኣርእየኒ እባ። እስከ ካብዚ ጽደፍ መላእኽትኻ ምሽ እስኻ ኢኻ ፈጢርካዮም፣ የድሕኑኻ ድዮም ኣየድሕኑኻን እዮም ክርእየ። የሱስ ክርስቶስ ጎይታ እዩ። ሰይጣን ምስ መንነት፣ ምስቲ ዝተባህለልካ መንነት እዩ እንታይ ክገብር ዝጅምር ማለት እዩ? ክዋጋእ ዝጅምር። እዚ ድማ ንምንታይ እዩ ዕላማ? ነቲ ዝተባህለለይሲ ብሓቂ ድዩ ክሳዕ ኢሉ ዝጠራጠር ሓደ ኣማኒ ዝደፍእ ነገር እዩ ማለት እዩ። ኢማጅን፣ ወዲ ኣምላኽ ንብዘላ ዓለም ብሓይሊ ቃሉ ዝጾረ፣ በቲ ንሱ ዝፈጠሮ ሰይጣን፣ ንስኻ ወዲ ኣምላኽ እንተኾንካ ክብል ከሎስ ፍንሕንሕ ምበልና ንሕና ምሽ? ትሸው፣ ሓቀይ ደ? ኣንታ ኣነ ናይ ጎይታ ምዃነይ ዶ ከርእዮ ገለ ኢልኩም ኣይትፈልጡ እንዲኹም? የሱስ ክርስቶስ ጎይታ እዩ። ኣየድልን እዩ። ኣሜን ዶ? ኣሜን ዶ? እምነትና ብምእዛዝ እምበር ብምርኣይ ኣይኮነትን እትግለጽ። የሱስ ክርስቶስ ጎይታ እዩ። ስለዚ ሓደ ኣማኒ ፊት ንፊት ምስ ጸላኢ እኮ እንተተጋጠመ፣ ምስ ኣጋንንቲ እኮ፣ he should never try to prove himself። ርእሱ ከርኢ እንታይ ክገብር የብሉን? ክፍትን የብሉን። ብምእዛዙ እዩ ዝሳገር ክርስትያን። ኣሜን። ስለዚ ናይ ምድረ በዳ ህይወት ማለት ራብዓይ እንታይ ማለት ኢልና? ምስ ጸላኢ ፊት ንፊት ትጋጠመሉ ስለ ዝኾነ፣ ኩሉ ሻዕ ካብ ኣምላኽ ዲፐንደንሲ የድልየካ እዩ ማለት እዩ። የሱስ ክርስቶስ ጎይታ እዩ። ኣሜን። ኣሜን ዶ? ኣለና ዶ? ዕላማ ጸላኢ ድማ ኣብዛ ኩነታት እዚኣ ክልተ ነገራት እየን ማለት እዩ። መጀመርታ እንታይ እዩ ተዳኢልኩምኒ? ምጥርጣር ክተኽለልካ እዩ ዝደሊ። እንታይ እዩ ዝደሊ? ምጥርጣር ክተኽለልካ እዩ ዝደሊ። ንስኻ ንእስራኤል ተጸዋዕኻ ንጉስ ዲኻ? እወ፣ ሰይፊ ይስደደልካ። እ? ብዙሓት ጸላእቲ ትሕድር። ብዙሓት፣ oh my goodness። ካብታ መዓልቲ ትንቢት ዝሰማዕኻላ መከራ እዩ ዝገጥመካ። ከምኡ ዶ ኣይኮነን? ከምኡ ዶ ኣይኮነን? ነቢ ኢኻ ስለ ዝተባህለልካስ ነቢ ማለት ኣይኮነን። ንዕኡ ዝበቅዕ ካራክተር ኣባኻ ኣምላኽ እንታይ ክገብር ይደሊ? ክሃንጽ ይደሊ። ክትህብትም ኢኻ ስለ ተባህለልካ ትህብትም ማለት ኣይኮነን። ንዕኡ ክትጾሮ ስለ ዘለካ ክትሓልፎ ዘለካ ጎደና ብዙሕ ናይ ድኽነት ኣሎ። ንብዙሓት ክትፍውስ ኢኻ ስለ ዝተባህለልካ ክሳዕ ድንጋጸ ኣባኻ ዝጠሪ ብብዙሕ ሕማም ክትሓልፍ ኣለካ እስኻ ንባዕልኻ። ይፈተኽዎም ኣነ መስለን እዛ ጉዳይ። የሱስ ክርስቶስ ጎይታ እዩ። ኣሜን ዶ? ንምንታይ ተዳኢልኩምኒ? ንዕኡ ዝኸውን ኣቕሓ መትሓዚ ኣባኻ እንታይ ክገብር ይደሊ ኣምላኽ? ክፈጥር ይደሊ። መብዛሕትኡ ኣብ ንኡስ ዕድሜና ንገጋየገ፣ ማለት ኣብ ንኡስ ብዕድመ ደይኮንኩ፣ ብናይ ክርስትና ህይወትና ንጋገዮ እዚ እዩ። ሓደ ግዜ ንሓደ እንታይ ኢሎም ተነብዮምሉ፣ ኣብ ሱዳን ከለና ንብዙሓት ሞስሊም ክትበጽሕ ርእየካ ኣለኹ ኢልዎ። The next day ወይ ቅብኣኒ ወይ ድማ ውሰደኒ ኢሉ ክጽሊ ጀሚሩ። ራክሻ እዩ ዝዝውር ነይሩ እቲ ቆልዓ። ራክሻኻ ቀስ ኢልካ እንዳሰራሕኻ ተምሃር ኢለዮ ማለት እዩ። ደንጊኒ፣ ደው ኢለ ኣለኹ ወስደኒ ናብ ሓደ ቦታስ ደንጊኒ። ምስ መጸንስ ከምዚ ኢለ እንዲ ክጽሊ ጸኒሐ ገለ ኢሉ። ዓይኑ ማይ መሊኡ ገለ መለ። Bro, you need to learn። ብዙሕ ክትመሃር ነገር ኣለካ። ከምኡ ዶ ኣይኮነን? Yes። እቲ ፕሮሰስ ተደኣ ተዘይተረዲእና፣ ነቲ ዝተባህለልና ብሓደ መዓልቲ ክንለብሶ ክንፈትን ኢና። ብሓደ መዓልቲ እንድሕር ተለቢስካዮ ድማ ምሳኻ ፊት ኣይገብርን እዩ። ዳዊት ልክዕ ንጎልያት ክገጥሞ ከሎ እቲ ዝተለማመዶ ነገር ኣይኮነን ኣልቢስዎ ሳኦል፣ ሓቀይ? ካልእ ኣጽዋር፣ which is ንባዕሉ ባርደን ዝኸውን ማለት እዩ። ስለዚ ኣብ ዘይ ቦታኻ እንድሕር ኣቲኻ፣ ዘይክትጾሮ ዘይግባኣካ ጾር ናይ ምስካም ተኽእሎ ኣሎ። ስለዚ you need to humble yourself። የሱስ ክርስቶስ ጎይታ እዩ። ኣሜን ዶ? ንእዳወይ ምውርዋር ቀስቲ ዝመሃረ እዩ ዝብል ቃል ኣምላኽ። ባዕሉ ክምህረካ እዩ፣ ባዕሉ ከሰልጥነካ እዩ። ብብዙሕ ጎደና ንስኻ ንዕኡ ዝመርሓካ ዘሎ ዘይመሰለካ ሃንደበት ብብዙሕ ናይ ፍርዲ ነገር ቦሎኽ ኢልካ ክትወጽእ ኢኻ። የሱስ ክርስቶስ ጎይታ እዩ። ግን you need to be patient in the training time. There is a process. ብሓርጫ ከላ ምስ ገዛእኩማ መቸም ኣይትበልዕዋን ኢኹም። ከተብኩዕዋ ኣለኩም፣ ለቢቶ ክትገብሩላ ኣለኩም። ብሓዊ ከዓ ክትሓልፍ ኣለዋ፣ ክትስንከት ከዓ ኣለዋ። ጥዑም መቐረት ክትህብ ተኾይና። ጋና እኮ ሰባት ናብቲ ገዛ ኣትዮም ኣብዚ ገዛ ኬክ ተሰንኪቱ ኢሎም ስጋዕ ሰንስ ድገብርዎ ክትስራሕ ክትክእል ኣለዋ። ነዚ እዩ ኸዓ ኣምላኽ ናይ ምድረ በዳ ህይወት ኣብ ህይወት ሓደ ኣማኒ እንታይ ዝገብር ማለት እዩ? ዘፍቅድ። ድሕር ክርስትና ክስታይ እዩ ተረዲእና፣ ቁሩብ ጸገም እዩ ማለት እዩ። ካልኣይ ሰይጣን ዝፍትነካ ፈተነ ድማ ብፍቓድካ እንታይ ክትገብር እዩ? ሓጢኣት ክትገብር እዩ። እሞ ኣምላኽ የለን፣ እሞ በቃ ተስፋ የለን፣ ካልእ መንገዲ መውፅእ ኣሎ ዶ ክትብል ትጅምር ማለት እዩ። ደቂ እስራኤል ተስፋ ከም ዘይብልካ ምስ ረኣየካ እንታይ ገይሮም? ኣብ ዘጸኣት 32:1 ክሳብ 4 እንታይ ስርሓልና ኢሎሞ ንኣሮን? ኣማልኽቲ ስርሓልና ኢሎም ብገዛእ ፍቓዶም እንታይ ገይሮም? ወርቆም ሂቦም። እቲ ኣምላኽ ካብ ደቂ እስራኤል ዘግፈፎም ብሞጎሱ ሲ ንምንታይ ሂቦሞ ማለት እዩ? እቲ ኣምላኽ ዝሃበካ ታለንት፣ እቲ ኣምላኽ ዝሃበካ ብቕዓት፣ እቲ ኣምላኽ ዝሃበካ ኩሉ ሰናይ ነገር ንምንታይ ክትጥቀመሉ ትጅምር? ንኣይዶልተሪ ነገር ክትጥቀመሉ ትጅምር። ፎር ሾርትካት ተባሂሉ ማለት እዩ። ኣብ ላይፍ ግን ሾርትካት ዝበሃል የለን። ኤቭሪቲንግ ቴክስ ታይም። ኩሉ ነገር እንታይ የድልዮ እዩ? ግዜን ትምህርትን ሳፈሪን ከዓ ምስኡ ተሓዊሱ። እዞም ሰለስተ ነገራት እዚኦም እንታይ ይገብሩኻ ማለት እዩ? ናብ ምልኣት ዕብየት የምፁኻ ማለት እዩ። I have seen ደቂ 25 ዓመት ናይ ቆልዓ ባህሪ ከንፀባርቑ። ፊዚካሊ ሳላ ግዜ እንታይ ኮይኖም እዮም? ዓብዮም እዮም። ኣይክልክለካን እዩ ግዜ ንክትዓቢ፣ ጥራይ ግዜ ውሰድ እምበር ትዓቢኻ ፊዚካሊ። ብእምሮ ግን ትዓቢ ማለት ኣይኮነን። ካብ ኣእምሮ ንላዕሊ ድማ ብምስትውዓል ክትዓቢ ኣይሕሰብን እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ዘን ክልተ እዚአን ይደልየካ ሰይጣን። መጀመርታ እንታይ ክትጠራጠር ይደልየካ፣ ካልኣይ ድማ እንታይ ይገብረካ? ሃሌሉያ። ኣስተውዕል ግን፣ ኢየሱስ ክርስቶስ ጎይታ እዩ። ናይ ምድረ በዳ ህይወት ከተሕፅሮ ኣይትኽእልን ኢኻ። ዝገበርካ እንተተገበርካ፣ ዝተጠቐምካ ቴክኖሎጂ እንተተጠቐምካ፣ ካብ ኣምላኽ ትሬኒን፣ ኣብ ሳዋ እኳ 6 ወርሒ ተተባሂላ ትሬኒን 6 ወርሒ እያ፣ ሓቀይ? ኣብ ናይ ኣምላኽ ትሬኒን ድማ 2 ወርሒ እያ ተተባሂላ 2 ወርሒ እያ። 3 ወርሒ እያ ተተባሂላ ከዓ 3 ወርሒ እያ። ከተሕፅራ ኣይትኽእልን ኢኻ። Because God knows what is in you። ክንደይ ግዜ ይወስድ ንዑ ክሰርሖ ድማ ይፈልጥ እዩ። ኣሜን? ኣሜን ዶ? ስለዚ ብጥበበይ ከምዚኣ ገይረ ሕልኹ ኢለ ወፅየ ተኢሎምኹም? ኖ። እናተማኸርካ ምስ ኣምላኽ እዩ ዝውፃእ። ኣሜን ዶ? ኣሜን፣ ኣሜን። የስ። ግን ከተናውሖ ግን ይከኣል እዩ። ከተናውሖ እንታይ ይከኣል እዩ? ይከኣል እዩ። ደቂ እስራኤል እንድሕር ርኢና ኣብ ዘዳግም 1:2፣ ተን ናብ እስራኤል ዝወስዳ መንገዲ ክንደይ ምዃነን እዩ ዝነግረና መፅሓፍ ቅዱስ? 11 መዓልቲ ምዃነን እዩ ዝነግረና ማለት እዩ። ግን 40 ዓመት ሸንኮለል ክብሉ ከለዉ ንርኢ ኢና ማለት እዩ። ስለዚ ክነውሕ ይኽእል እዩ ማለት እዩ። ክነውሕ እንታይ ይገብር እዩ? ይኽእል እዩ። ይኽእል እዩ። ስለዚ እምበኣርከስ ከይነውሕ እንድሕር ደሊኻዮ እንታይ ምግባር የድልየካ ማለት እዩ? ኮምፕሊት ዲፐንደንስ ኣብ ኣምላኽ የድልየካ። ፍጹም ምውካል። ናይ ርእስኻ ነገር ደርቢኻ ብትሕትና ምምልላስ የድልየካ። ሕጂ ኸ ናበይ ትደልየኒ? ክብርኻ ኣርእየኒ፣ ጎደናታትካ መሃረኒ፣ መንገድኻ ኣርእየኒ እናበልካ ጥራይ ኢኻ ከም ግቡእ እንታይ ክትገብር ትኽእል? ትኸዶ። እምበር ኣቮይድ ክትገብሮ ኣይትኽእልን ኢኻ። ኣሜን። ሙሴ ልክዕ ንደቂ እስራኤል ከድሕኖም ምስ ተባህለሉ ብትንቢት ናበይ ኢና ንሪኦ? ኣብ ድሕሪ ምድረ በዳ ናይ ሚድያን ኣባጊዕ ክጓሲ። እቲ ዝተባህለሉ ካልእ፣ እቲ ዝነብሮ ዘሎ ድማኒ ካልእ። ዳዊት እቲ ዝተባህለሉ ንንግስነት ክመጽእ፣ እቲ ዝነብሮ ዝነበረ ከዓ ፈቐዶ ጎደና ክሳዕ መብላዕ ስኢኑሲ ምስ ላባን ምስ ዘይመዛርብቱሲ ክዛረብ ከሎ ትሪኦ። ከምኡ እዩ ዝገብረካ ናይ ምድረ በዳ ህይወት። ዳስ ዋይ እዩ ከዓ ብዙሕ ኣማኒ ዝጠራጠር ማለት እዩ ኣብቲ ጉዕዞ። ዳስ ዋይ እዩ ከዓ ብምልኣት ኣብ ኣምላኽ ከይንኣምን ንኽልከል። እቲ እምነትና ሪፋይን ክኸውን እንድሕር ኮይኑ፣ እምነትና ክዓቢ እንድሕር ኮይኑ ግን እንታይ እዩ ደኣ ተደኣ ኢልኩምኒ? ምልኣት ምውካል ክመጽእ ኣለዎ። ዮሴፍ ሕልምታት ምስ ረኣየ ዝተጸበዮ ብሓደ መዓልቲ እዩ ንኣሕዋቱ እንታይ ክገብሮም? ከመሓድሮም ተራእይዎ ማለት እዩ። ኖ፣ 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 ኖ። ናብ ጉድጓድ ክድርበ ኣለዎ። ምኽንያቱ ሕማቕ ባህሪ እንጸባሪቑ፣ ትዕቢት ሓዲርዎ፣ ንኣሕዋቱ ምሕሳው ጀሚሩ፣ ሓለፍ ኣሕዋቱ እናተኸደነ፣ ትሕትና የለን፣ ዘብለጭልጭ ነገር። ስለዚ ናብ ጉድጓድ ክድርበ ኣለዎ። ካብ ጉድጓድ ሓሊፉ ክሽየጥ ኣለዎ። ካብ ምሻጥ ሓሊፉ ድማ ንውሉድ ወለዱ እንታይ ክኸውን እዩ ማለት እዩ? እሱ ባርያ እንድሕር ኮይኑ፣ ሙሉእ ውሉድ። እዚ ሰብ እዚ እኮ ወዲ ያዕቆብ እዩ። ያዕቆብ ከዓ ብዙሕ ተስፋታት ናይ ኣምላኽ ዘለዎ እዩ። ከምኡ ድማ እዚ ሰብ እዚ ብውልቁ እውን ዝረኣዮ ሕልምታት ኣለዎ። ኣብ ባይታ ዘሎ ግን ካልእ እንዳ ጶጢፋር ባርያ ኾንካ ተቐመጥ ማለት እዩ። ግን ዘሐጉሰካ ናይ ዮሴፍ ብምእዛዝ ናይ ኣምላኽ እንታይ ክገብር ከሎ ኢና ንሪኦ? ክዓቢ። ነታ ካብ ኣቦኡ ዝተባህራ ፍርሃት ኣምላኽ ሲ ክዕብያ ከሎ ኢና ንርኢ ማለት እዩ። እቲ ከምቲ ዓንተ ወይ ዝደለናዮ ጸላኢ እንታይ ክገብሮ ይደሊ ነይሩ? ተስፋ ከቑርጾ ይደሊ ነይሩ። ምጥርጣር ክእቱ ይደሊ ነይሩ። ኣይወዓሎን። ብውልቀቱ ናብ ሴክሹዋል ኢሞራሊቲ ክኣቱ ደልይዎ ኣብ ቤት ጶጢፋር ኣይደለዮን። ከም ውፅኢቱ ድማኒ እንታይ ክገብር ከሎ ንሪኡ? ናብቲ ኣምላኽ ዝረኣየሉ ናብ ንግስነት እንዳ ፈርዖን ክመጽእ ከሎ ንርኢ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ስለዚ ምናልባት ሎም መዓልቲ ዘለኹምሉ ኩነታት ካልእ ክኸውን ይኽእል እዩ። እቲ ዝተባህለልኩም ነገር ከዓ ካልእ ክኸውን ይኽእል እዩ። ክገርመና ዘይኮነ ዘለዎ ንኣምላኽ ኢና ክብሪ ክንቦ ዘለና። ኣሜን። ጣቕዒት እስከ ንጎይታ የሱስ። ሃሌሉያ። የስ፣ ምስ ግዜ ክኸይድ 6 ደቂቃ እንተሪፈና እንደለዋ። እንታይ ከ ኣይኮነን? ምድረ በዳስ እንታይ እዩ ርኢናዮ? እንታይ ከ ኣይኮነን? መቕጻዕቲ ኣምላኽ ኣይኮነን። ኣምላኽ ዝቐጽዓሉ ፋርነስ ኣይኮነን። መብዛሕትኡ እዋን ዝንቡዕ ኣረኣእያ ንርኢ ኢና። ብዙሕ ትዕቢት ተወጢሩ ሓውኻ ትሪኦ፣ ብብዙሕ ሽግር ትሪኦ ኢኻ እሞ፣ ደሞ መንቲ ጸገም ክወፅእ እንከሎ ካብኡ ከውፅኦ ክንዲ ምርዳእሲ መቕጻዕቲ ኣምላኽ እዩ ዝወርድ ዘሎ ትብል። ኣምላኽ እንታይ ገይረካ ኣነ ትብል። ኣባኻ እንተኾይኑ ድማ እንታይ በዲለ ድየ? እንታይ ዝገበርክዎ ኣበሳ ኣለኒ ድዩ? ንምንታይ ተዳ ኢልኩምኒ ብዓይኒ መቕጻዕቲ ንሪኦ ስለ ዘለና እዩ። ኣምላኽ ናይ ምድረ በዳ ህይወት ናይ ትሬኒን ህይወት እምበር ናይ መቕጻዕቲ ህይወት ኣይኮነን። ኣብ ልዕሊ ኣሕዋትኩም ከምኡ እንድሕር ኢኹም ተዳናገጽቲ ኩኑ። የሱስ ክርስቶስ ጎይታ። ኣሜን። እስከ ተዳናጋጺ ክኸውን የበሉ። የስ፣ ከመይ ኢለ ይድግፎ? ከመይ ኢለ ነቲ ዘለዎ ሲዝን ኣላልየ ሜንቶር ይገብሮ፣ ይምዕዶ? ጎይታ የሱስ ሲ ነቲ በዓል ጴጥሮስ ዝነበርዎ ሲዝን ስለ ዘላለየ ሲ ሰይጣን እንታይ ገብረኩም መጸ? ከሓሕየኩም መጸ። ኣነ ግና ምእንታኻትኩም እንታይ ገበርኩ? ጸለኹ። ስለምንታይ እዩ ተዳ ኢልኩምኒ? ነቲ ሲዝን ስለ ዘላለየ እዩ። ስለዚ ተደጋገፍቲ ተራሃራህቲ ክንከውን እንድሕር ኮይንና ነቲ ንሕና ዘለናዮ ሲዝን ጥራይ ደይኮነ ኣሕዋትና ዝሓልፍዎ ዘለዉ ሲዝን እውን እንታይ ምግባር የድልየና እዩ ማለት እዩ? ምዕዛብ የድልየና እዩ ማለት እዩ። ኣሜን? ኣሜን ዶ? ስለዚ መቕጻዕቲ ናይ ኣምላኽ ኣይኮነን ናይ ምድረ በዳ ህይወት። ከምኡ ክርድኣና ይብሉን። ካልኣይ ኣምላኽ ሓዲግካ ማለት ከ ኣይኮነን። ኣሜን ዶ? ኣሜን ዶ? ኣምላኽ ሓዲግካ ተዝኸውን ነይሩ ኣይረሕረሓካን ኮቶ ኸ፣ ኣሜን፣ ኣይጥንጥነካን ኮቶ ኸ እንታይ ዕሽሽ ኣይብለካን እየ ዝብል መብጽዓ ኣምላኽ ኣሎ፣ ዝብል ተስፋታት ኣምላኽ ኣሎ። ዕብራውያን 13:5 ማለት እዩ። ኣምላኽ ገዲፍና ኣይፈልጥን እዩ። ኣሜን? ኣሜን ዶ? ኣምላኽ እንታይ ኣይፈልጥን እዩ? ገዲፍና ኣይፈልጥን እዩ። ደቂ እስራኤል ኣምላኽ ዝገደፎም መሲልዎም ኣብ ታሕቲ፣ ምራኽ ክገብሩ ከለዉ ኣምላኽ ከዓ ምስ ሙሴ ኮይኑ ስሊኦም እንታይ ይገብር ነይሩ? He was engineering their life። ንህይወቶም እንታይ ይገብር ነይሩ? ኢንጂነር ይገብር ነይሩ። The best way ንዕኦም ይሓስብ ነይሩ። ስለዚ ብመጠን ዝጸመወካ ብዛዕባኻ ይዓዪ ስለ ዘሎ ኣምላኽ እዩ። ኣሜን? ኣሜን ዶ? የስ። ናይ ምድረ በዳ ህይወት ከዓ ምጥፋእ ግዜ ማለት ኣይኮነን። ግዜኻ ዝሓልፍ ዘሎ ይመስለካ። ኣብ ሓደ ቸርች ነቢ ክትኸውን ኢኻ ስለ ዝተባህለልካ ንጽባሒቱ ነቢ ኢሎም ስለ ዘሰየሙኻ ዓቕልኻ ተጽብብ። ሃዋርያ ኢኻ ስለ ዝተባህለልካ ናይ ሃዋርያነት ቦታ ዘይተዋህበኒ ኢልካ ዓቕልኻ ተጽብብ። ኖ፣ ምጥፋእ ግዜ ኣይኮነን። ኣብ ኣምላኽ ግዜ ዓዲኩም ከም ለባማት ከመይ ከም ትመላለሱ ፍለጡ እኳ ዝበለና ንዓናስ ንሱ ግዳ ሓንቲ ሰከንድ እውን ትኾን ኣብ ህይወትና ከንቱ ክትሓልፍ ኢሉ ሓሲቡ ከም ዘይፈልጥ ክነግረኩም ይደሊ። ስለዚ ከምዚ ሓደ ነገር ክሳዕ ግዜኡ ዝመጸሉ ኣብ ሸልፊ ተቐምጦ ኣምላኽ ኣብ ሸልፊ ቀሚጡ ገዲፍካ ማለት ኣይኮነን። ብዝተፈላለየ ኩነት ክትሓልፍ እንከለኻ ግዜኻ ኣይኮነን ዝባኽን ዘሎ፣ እንታይ ደኣ ትበስል ኢኻ ደለኻ፣ ትስራሕ ኢኻ ዘለኻ። ኢየሱስ ክርስቶስ ጎይታ እዩ። ስለዚ ናይ ምድረ በዳ ህይወት ግዜ ምሕላፍ ኣይኮነን። ራብዓይ ምልክት ስዕረት እውን ኣይኮነን። ከስምረሉ ዝደሊ ዳዊት ኣብ ምድረ በዳ በይኑ ሰባት ዝፈንፈንዎም ኣኪቡ ክኸይድ ከሎ ተሳዒሩ ማለት ኣይኮነን። ጎይታ የሱስ ንሓደ እምኒ ናብ ባኒ ክቕይሮ ስለ ዘይከኣለ ተሳዒሩ ማለት ኣይኮነን። ሓደ ነገር ስለ ዝገበሮ ሓደ ንስኻ ክትገብሮ ስለ ዘይከኣልካ፣ ደፊትድ ኮንካ ስለ ዝኾንካ ኣይኮነን። ክትሓልፎም ስለ ዘለካ ጥራይ። ኢየሱስ ክርስቶስ ጎይታ እዩ። ኣሜን እስከ ክሰምዕ። ኣሜን ዶ? ንሕና ብጎይታ ሰዓርቲ እምበር ተሰዓርቲ ኣይኮንናን። ኣሜን ዶ? ግን ነቲ ክንወስዶ ዘለና ለሰን ንወስደሉ እዋን ኣሎ። ንሱስ ወራሲ ኩሉ ክንሱስ ኣብ ቤቱ ከም ምንታይ ኮነ ኢልና? ብሰንኪ ዕድሚኡ ከም ባርያ። ኣሜን ዶ? ስለዚ ዋላ እኳ ወዲ ኣምላኽ ተኾንካ፣ ዋላ እኳ ወዲ ንጉስ እንተኾንካ፣ ክሳዕ the appointed time ዝመጽእ ግን ባርያ መሲልካ ክትረአ ዝከኣል እዩ። ባርያ መሲልካ ስለ ዝተረኣኻ ግን ንዑ ደይኮንካ ክትርኢ ዘለካ፣ ኩሉ ሻዕ ነቲ ዝጸዋዓካ ኢኻ ክትርኢ ዘለካ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ እምበኣርከስ ናይ ምድረ በዳ ህይወት መቕጻዕቲ ኣይኮነን ኣሕዋተይ። ናይ ምድረ በዳ ህይወት ከኣ ተጠንጢንካ ተሓዲግካ ማለት ኣይኮነን። ምጥፋእ ግዜ ማለት ኣይኮነን። ምልክት ስዕረት ከኣኒ ኣይኮነን። ኢየሱስ ክርስቶስ ጎይታ እዩ። ኣሜን። እንታይ እንታይ ርኢና? ሕልፍ ሕልፍ ኢልና ክንሪኦ፣ ኩሉ ነገር ኣብ ኣምላኽ እንታይ ኣለዎ? ዘዘመኑ ኣለዎ፣ ዕላማ ድማ ኣለዎ ኢልና። ካልኣይ፣ ዘመንካ ምልላይ እንታይ ክንከውን ከም ዘለና፣ ከነማዕብል ከም ዘለና ርኢና። በዓል ደቂ ይሳኮር እውን ርኢናዮም ኢና ማለት እዩ። ድሌት ጸላኢ ድማኒ ተስፋ ከቑርጸናን ካብቲ ዝተመደበልና ኣምላኽ ድማ ክፈልየናን ምዃኑ ርኢና ማለት እዩ። ናይ ግዜ ንውሓት እንተኾይኑ ድማኒ፣ ግዜ ኣምላኽ እንታይ ክትገብሮ ኣይትኽእልን ኢኻ ኢልና? ከተሕጽሮ ኣይትኽእልን ኢኻ። ከተናውሖ ግን ትኽእል ኢኻ እሞ ኣባና ግን ኣይፈጸም። ኣሜን። ምድረ በዳ እንታይ ኣይኮነን ርኢና፣ ምድረ በዳ ኸኣ እንታይ ምዃኑ ርኢና ኣለና። ኣሜን ዶ? የስ። ስለዚ ናይ ሎም መዓልቲ ትምህርትና በዚ ወዲእና ኣለና። ዝቕጽል ከኣ ክንቅጽል ኢና። መደብ ኣምላኽ ኣብ ናይ ምድረ በዳ ህይወትና እንታይ ምዃኑ ክንርኢ ኢና ማለት እዩ። ኣሜን። ንጸሊ እስከ ኣሕዋት። ሃሌሉያ። ኣቦ፣ ስለ ዝረፍዲ እዚ።